ሰላማት፣ እንታይ ይልበሃል ኣሎ? መን? ሚለን ትበሃል። Professor! You are too much! ሃ? ጓለይ። AKA Bazooka! ኤይ! ሚለን ጓልካ እያ። ጓለይ እያ ሚለን። ብሓንሳብ እዮም ዝነብሩ። ሃንደበት ግን ካብ እቲ ትቕመጠሉ ዝነበረት ፖላሶ ጸዲፋ ነብሳ ከም ዘጥፍአት ኣብ ግዜኡ ተሓቢሩ። ከምኡ እውን እዚ ብቻ ኣይኮነን። ኢደይ ረድረድ እንዳበለ ከቐብላ ሻሂ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝ። ዋይ ንዓኒባ ኣለኹልካ ኣብቲ ሩባ። ካብ መልክዓ ኣመላ ካብ ኣመላ ቁም ነገር። ብነብሱ እናንገሰ መዓር ወለል እናፈሰሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ሃመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑን ቪድዮታት ሒዘልኩም መፂአ እኒአኹ። ንኸድ ናብ ቪድዮና። እዚኣ ክብርቲ ወላዲት ኣደ እያ። ኣደይ ለዋህ፣ ኣደይ ፈቃር፣ ኣደይ ሓብሓቢት፣ ኣደይ ጠርናፊት ኩሉ። ንስኺ ብርኽቲ ኣደ ኢኺ። ዕድመን ጥዕናን ሃብኪ፣ 1000 ዓመት ከኣ ንበርለይ ኣደይ መዓረይ። ብናፍቖትኪ እኮ ተሓሚስና ኣንቲ ወላዲተይ። ንስኺ ኣደ ጅግና ጥራይ ደይኮንክስ፣ ኣደ ጀጋኑ ኢኺ። ብርኽቲ ዝኾንኪ ወላዲት ኢኺ እስኺ። ኣደይ መዓረይ፣ ሓደራኺ ግን ጸሎት ግበርልና። ንወላዲቶም ዝጸርፉ እኮ እዮም መጺኦም። ነዲኦም ዝጸርፉ እዮም መጺኦምና ዘለዉ ኣደይ መዓረይ። ነታ 3 ዓመት ኣብ ዝባና፣ 9 ወርሒ ኣብ ከብዳ ጼራ ተጻዒራ ዝወለደቶም ንዓ ዝጸርፉ እዮም መጺኦምና ዘለዉ ኣደይ መዓረይ። እስኺ ደኣ ጅግና ዝኾንኪ ኣደ፣ ክብርቲ ዝኾንኪ ወላዲት እንዲኺ። 1000 ዓመት ከኣ ክትነብርልና ኢኺ። ንኹሉ ግዜ ከኣ ንግስቲ ናህና ወላዲትና ኢኺ። እዚኣ ኣቲ፣ ኣቲ፣ ኣቲ ከመይ ዝበልኩ ሰብ ኢኻ? ኣቲ፣ እንታይ ኾንካ? እንታይ ኾንካ? እንታይ ኾንካ? እንታይ ኾንካ? እንታይ ኾንካ? ዋ፣ ኣቲ ቀስ በል ጎረቤት ከይሰምዕ። ይስማዕ፣ ይስማዕ ጎረቤት። እንታይ ኾንካ? እንታይ ኾንካ? ጉንዲ እዝና ዶ እኛ ከብላ? ንመን ኢኻ? ንዓኺ። እስኪ ዋዕላ፣ ዋዕላ እስኪ እዚኣ። ዋዕላ እዚኣ። ክትሰዓሚ ግን ከምዚ ኢልኪ ጥዒምክለይ ኣይትፈልጥን ኢኺ። ንነገር ግን ፉል ስክሪን። መስሓቲት። መን እዩ መስሓቲ? ንስኺ መስሓቲት፣ ካብ ቀደም ካብ ጥንቲ መስሓቲት ኢኺ። ስቕ በል፣ ጉሒላ፣ በላዒ፣ ዝቐረቡልካን ዘይቀረቡልካን ትበልዕ ጉሒላ። ኣነ ጉሒላ? ካብ ቀደም ካብ ጥንቲ ጉሒላ በላዒ። በሊ ትውጋሕ ጥራሕ። እንታይ ክትገብር? ኣብለክቲ። ውይ፣ ትውጋሓለይ እንዶ ንዓይሲ። እንታይ ክትገብሪ? ኣብለካ። በቲ ናተይ፣ በሊ ትውጋሕ ጥራሕ። እንታይ ክትገብር? ፍሕጭር፣ ፍሕጭር፣ በቲ ናትኪ። ንዓይ ትፍሕጭረኒ? ሲኳሕ። ፍሕጫሪ? ኣይ፣ ሲኬ፣ ሲኬ፣ በላዒ። ኣቲ ባዕ እንዶ ከየብለኪ ስቕ በሊ። ተተብላ። ጉሒላ። እዛ ስእሊ ካብ ትዝርጋሕ ከባቢ 5 ሰዓት ገይራ ኣላ። ክሳብ ሕጂ ልዕሊ 1 ሚልዮን ዝኾኑ ኢትዮጵያውያን ሪኦማ ኣለዉ። በዓልቲ ቤቱ ነዚኣ ዘኪርኩማ እትኾኑ ኣብ ዝሓለፈ ኣቕሪበልኩም ነይረ። ኢትዮጵያዊት ሞዴል ኮይና፣ በዓል ቤታ ኸኣ ናይ ኦሮሞ ድምጻዊ እዩ። ኣብ ኦሮሞ ካብቶም ፍሉጣት እዩ ማለት እዩ። ብሓንሳብ እዮም ዝነብሩ። ሃንደበት ግን ካብ እቲ ትቕመጠሉ ዝነበረት ፖላሶ ጸዲፋ ነብሳ ከም ዘጥፍአት ኣብ ግዜኡ ተሓቢሩ ነይሩ ማለት እዩ። ድሕሪ ነብሳ ምስ ኣጥፍአት ግን ኣብ ዜና እውን ሽዑ ኣቕሪበያ ነይረ እየ። ሓደ ሓበሬታ መጺኡ፣ እሱ ድማ ካብ መሓዙታ ኮኑ ካብ ቤተሰባ በዓል ቤታሲ ይሃርማ ነይሩ እዩ፣ ሕጉስ ህይወት ኣይኮነትን ትሕልፍ ነይራ። ስለዚ ምናልባት እሱ ቀቲልዋ ክኸውን ይኽእል እዩ ብምባል ተጠርጢሩ በዓል ቤታ ኣብ ቤት ማእሰርቲ ነይሩ። ንቁሩብ ኣዋርሕ ተኣሲሩ ድማ ኣብ ዝሓለፈ ክልተ ሰሙን ተፈቲሑ ወጺኡ ማለት እዩ። ፖሊስ ወላ ሓንቲ ጭብጢ ስለ ዘይተረኸበ ናጻ ብምባል ቤት ፍርዲ ናጻ ኢሎሞ ማለት እዩ። ድሕሪ ናጻ ምባሉ ቤተሰባ ኮነ መሓዙታ በቃ ከቖስኑ ኣይከኣሉን። ምኽንያቱስ ይሃርማ ነይሩ እዩ፣ ንፈልጥ ነይርና ኢና፣ የሳቕያ ነይሩ እዩ፣ ኢድ ግድን ኣለዎ ገለ ብምባል እዮም ዝምጉቱ ማለት እዩ። ሎሚ ሕጂ በቲ ናታ ቲክቶክ ትጥቀመሉ ዝነበረት እስቲ ረእይዎ፣ ማዕረ ክንደይ ትህረም ከም ዝነበረት፣ ስቓይ ትሕልፍ ከም ዝነበረት ዘርጊሖሞ ማለት እዩ። ሕጂ ኩሉ ግዜ ኣብ ሜድያ ክትረአ ከላሳ ከምዚ ትርእይዎ ዘለኹም ሕጉስቲ መሲላ እንዳሰሓቐት እንዳደረፈት እያ ትረአ ማለት እዩ። እዚ ግን እታ ኣብ ደገ ትረኣዮ እምበር እታ ኣብ ውሽጢ ተሕልፎ ዝነበረት ቃንዛ፣ ተሕልፎ ዝነበረት ስቓይ ግን ከምዚ ተዘርጊሑ ዘሎ ስእሊ ማለት እዩ። ብዝኾነ ናይ ኢትዮጵያ ፖሊስ ሕጂ ነቲ ጉዳይ ከም ብሓድሽ ድዮም ክምርምርዎ፣ እንታይ ክግበር ሓቢርና ክንሪኦ ኢና። እዛ ሰብ እዚኣ ግን ብዙሕ ስቓይ ተሕልፍ ከም ዝነበረት፣ ሰብኣያ እውን ኢድ ክህልዎ ከም ዝኽእል ዳግማይ እቲ ጉዳያ ተበራቢሩ ኣሎ ማለት እዩ። እቲ ምሉእ ትሕዝቶ ጽቡቕ ገይረ ኣብ ዩቱብ ገሊጸዮ ኣለኹ። ሓጻር መልእኽቲ እዚኣ ክሕልፍ ዝደሊ፣ መጀመርያ ነዛ ሓፍትና መንግስተ ሰማይ የዋርሳ። ብፍላይ ደቂ ኣንስትዮ ግን ሽግር ጸገም ኣለክን እንተኾይኑ ኣብ ግዜኡ መፍትሒ ክትረኽባሉ ደኣ ኣለክን እምበር፣ ኣብ ሜድያ ፊልተር ጌርካ ተጸባቢቕካ ሕጉስ መሲልካ ከምዚ ኢልካ ትቐርብ ተደኣ ኮንካ፣ እሞ ኸኣ ብውሽጥኻ ስቓይን ቃንዛን ተሕልፈሉ ሓዳር እንተ ደኣ ኮይኑ፣ ሓባኢ ቁስሉሲ ሓባኢ ፈውሱ ከም ዝበሃል፣ ቁስልኽን ክትሓብኣ ክትብላ ፈውሲ ናትክን ስለ ተሓብኣ ዘለኽን፣ ብዝተኻእለ መጠን ኣብ ግዜኡ መፍትሒ ክትረኽባሉ ተስፋ ገብር። እዛ ሓፍትና ቅድሚ ሞታ ዘለዋ ስቓይ ዘርጊሓቶ ነይራ ተትኸውን፣ እቲ ዝሓሸ ምኾነ ነይሩ፣ ህይወታ እውን ክትተርፍ ምኸኣለት ነይራ ማለት እዩ። ናይ ሕጂ መደበይ እዚ ይመስል፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ያዴቱ፣ የኣርሽ ሓፍተይ፣ ማራ ከም ድሕብየኪ ትግጥም ዶ? እወ፣ ግጥም። ኣደይ መዓረይ፣ እንቋዕ ንዓኺ ዝተሰርገኹኺ። እዋ፣ ኣነ ኸኣ እንተዘይትስርግየኒ ነይርካ፣ ሃንጋ ኣብ መእደኹኻ ነይረ። ኣቲ ክንደይ ክኸፍእ እቲ መልሓስኪ ጓለይ። ውይ! እወ ኖ፣ ኣነ እኮ ማራ እየ ዝሕብየካ። ንዓኻ ግን ኣበይ ይርድኣካ? ኣቲ ስቕ ኢልኪ እንዶ ቡና ጭርምና፣ ውኻላም ክትፈትው ኣርሱ ኸኣ። ኬሮ ከላም፣ ኬሮ። ተዘይተሸብዐንስ እንተመርዓኻኒ ዶ ነይርካ? ኬፍ? ዋ፣ ኣቲ ከመይ ድየ ድጽለለልኪ ነይረ? እሞ ፌስ ክትእድየኒ ስለ ዘይደለኻ ኢኻ ትኸተኒ ነይርካ ማለት እዩ። ኣንቲ ናይ ከብደይ ዲኺ ክትቀድሕኒ ደሊኺ? ስቕ ኢልኪ እንዳ ጭርምና። ያ ወደአና፣ ዘይመሐከይ ይኾነና ኢለ። መሐከይ ይኾነና ተኢልኪ ደኣ ኪያሮ ዶ ክሕክየኪ? ማራ ኢኺ ትሽርሽረኒ ነይርኪ ኣርሱ ሽኮር። እዋ፣ እሞ ንዓይ ዘይትሽውደኒ? ስጋ ንእስነተይ ኣርሱየ ትሞት። እዊ፣ ከይሓመካ። ብሽመይ ሞይ ትምሓል? እዋ፣ ከመይ ኢላ ትሽርሸር? ኣቲ፣ ምስ ካላማደርያ ክትስሕቂ ከለኺ፣ ከመይ ድዩ ውሽጠይ ጀሪካን ሙሉእ በረድ ድከዓወኒ ነይሩ? እዊ፣ ኣነ ዘይሰምዖ ዘይብለይ። ኣታ፣ እሱ ደኣ ቁዙፍ መሓዛይ ምዃኑ ትግጥሞ እንዲኻ? ኣንቲ ግጥምወ፣ ግራት ክያሮ ሲኮም እዩ። ስምዒ እንዶ ክነግረኪ እባ። ንሱ ኸሪቡ ድዩ? ኳራ እንተ ኣኒ ገይሩ ካብ ዝኽርብ። እንታይ ትዛረቢ ኣለኺ? እሞ እንዳተሓጸና ከለና እዩ ኸሪቡ ማለት እዩ። ዘረባ ማይ ተጠፋፍእ። ቁዙፍ መሓዛይ ምዃኑ እናፈለጥካስ ከላም ክተብዝሕ። ዋ። ኣደ ድክያሮ ንሕክየኪ ኣለና፣ እቲ ውሽጥና ድስምዓና ንሕክየኪ ኣለና። ከመይ ደኣ ኣነ ምስታ ሓውላል ክትዕልል ከለኻ ዘይሽርሸር? ኣታ ሓውላል እንደይ ትበልያ ነዛ ጓል? ውይ ኣርሴማ፣ ክሳብ ሕጂ ትሕብያ ኢኻ ማለት ድዩ? ደሓን ዲኻ ኣሞረ? ዋ፣ ደሓን ዲኻ ከኣ ክትብለኒ? ከመይ ኢኻ ነዛ ሓውላል ከልዕላ ከለኹ ባህ ዘይብለካ? ዋይ ሞሲባ። ኣታይ መልሓስኪ እንዶ ከንሽብዮ፣ ጓልዛ ጉማማ። መን ጉማማ? ኣታ ኣነ እኮ ኣርሴማ እየ። ኣታ ኣነ ኸኣ ላሜክ እየ። ምሽ፣ ሕጂ ከላም ገዲፍካ ኣስቤዛ ወዲእና ኣለና። ፋካ ኣዴኒ ኣስቤዛ ኸጀይብ። ኣታ ኣርሱ ዓይነይ መዓንደየ፣ ጽባሕ ዳምዳም ኢለ ካብ ገለ ኸጀይበልኪ። እዋ፣ መዋልካ ድዩ መዓንድኻ? መዓንድኻ ተኾንካ ንምንታይ ተመሪዕኻኒ? ኣቲ፣ this is my hand. Yes. ሕጂ ከላምካ ሾርት ካት ጌርካ ፋካ ትእድየኒ ዲኻ ወላስ? ኣቲ የብለይን። ኡፍ፣ እውይ ስኺ ከተጨንቕ፣ ኡፍ። ዋ፣ እሞ ሓዳርና እፍ ንበላ። ዋ። እዋ። ንሱ ሓይሽ። ሕጂ ፋካ ትእድየኒ ዲኻ ትእድየኒ? እንታይ ብጁዐይ ዲኻ ክነብረልካ ደሊኻ? ኣብ ፍቕሪ ከለና ግን ቁራስ ባኒ ዶ ናይ ርእሳ ዶ ብስ ፍቕሪ ዶ ገለ ይኣኽለና እዩ ገለ ኢልኪ ግን ትኽልሚ ነይርኪ። ሓቀይ? ተደርቢሸ ወደይ ተደርቢሸ። በዓልታ ሓውላል ኣደርቢሸናኒ። ሰሚዕኻ? ምስ ጁዕ ኸኣ ሑብ የለን። ኣቲ ኣስናንኪ እስከ ጡፍ ከየብለኪ ጓልዛ ጉማማዕ። ያ ከመይ ኣታ እዚኣታ ከተዕርቀካ መዓስ? በል ፋካ ከይሓዝካ ናብዛ ገዛ ከይትዳኸል። ጸገም የለን፣ ናብ ሓውላለይ ከኣ ኸይድ። ዋ፣ እሱ ደሊኻ ዳዕዋ ከም ዘልዓልካ ዳ መዓስ ጠፊኡኒ። ኣቲ ገባብ እንዶ ግበሪ፣ ሱቕ እስከ በሊ በጃኺ። ኣታ ኣብ ጊባቦ እቶ። ጀዊዕኒ እብለካ ኣለኹ፣ ጀዊዕኒ መግቢ ምጸለይ። ኣቲ ኸጀ ይበልክ እንዴ? ኣነ ላሜክ እንዴ? ካብ ገለ እንዴ ዳምዳም ኢለ ኸጀ ይበልኪ? ሰምጻኹልክ እንታይ ይገብር? ከርእየኪ እየ፣ ኸሸይፈኪ እየ ጽቡቕ ገይረ። ፋካ ደምጺኻ ዳ እንታይ ባእሲ ኣለና? ፋካ ድዩ ባእስና ነይሩ? እንታይ ደኣ? ዋ! ስጋ ንእስነተይ ላሜከይ እውን። ብሽመይ እስከ ይትመሓል እዩ። መሕሰቢ ኸይማዛብሎ ጓልዛ ጉማማዕ። ኣታ ከተተግገካ መሓል እያ እዚኣ። ላሙ! ጻዕዳ ስለ ዝሓዝካስ ካብ ካልእ ዝበለጽካ መስለካ? ዋላ ሓንቲ እኮ። ኣሸጋሪ ኣይኮነን፣ ንዓኻ እዩ ፍሉይ መሲልኪ ዘሎ። እንታይ ማለት እዩ ጻዕዳ ሒዝካ ንሓውኻ ምንዓቕ? ንፀዓዱ ኢልካ ከም ባርያ እንዳኸድክስ ኣሕዋትኪ በዚ ርኢኺ ሰላም ዘይትብልስ እንታይ ማለት እዩ እዚ ሕጂ? እንታይ መን ኢኺ እስኺ እሞ መወዳእታ? ካበየናይ መንነት ኢኺ ክትሃድሚ ትደልዪ ዘለኺ? ካበየናይ መንነት ክትሃድሚ? ንመን ክትመስሊ? ፈቲኺ ጸሊእኪ ባርያ ኣዴኺ ዶ ክበሃል ሰሚዕኪ ኣለኺ ብጸይቲ? ፈቲኻ ጸሊእካ ነዴኻ ነቦኻን ኢኻ ትመስል እስኻ። ጻዕዳ ኣይትኸውንን ኢኻ። ቋንቋኦም ከኣል፣ ክዳኖም ተኸደን፣ መግቦም ብላዕ፣ ኤርትራዊ ኢኻ፣ ሓበሻ ኢኻ፣ ጸሊም ኢኻ። ፈቲኺ ጸሊእኪ ሓበሻ ኢኺ። ናበይ ክትከዲ? ልግጫ ኣይኮነን እዚ። ኣፈ ሓበሻ ኢኺ። እዞም ደቅኹም ከኣ እዞም ወለድኻ፣ እዞም ወለዲ ተጠንቀቑ። እዞም ብትዕቢት ተነፊሕኩም ዋላ ናትኩም እዮም ዝወስዱ ደቅኹም። ኣብ ጎደና ንኻልኦት ሰላም ዘይትብል ተኾይና ጓልኪ ናትኪ እያ ወሲዳ። ምስ ካልእ ሸንዳሕዳሕ ክትብል ንሕዋታ ሰላም ዘይትብል ናትኪ ወሲዳ። ናይ መን ዳ ክትወስድ? ትብሊ ወላ ሓንቲ ደይብልካ ስቕ ኢልካ ኾንቶ። እንታይ ማለት እዩ እዚ ሕጂ? እንታይ ማለት እዩ እዚ ሕጂ? በር እቶም ቁኑዓት ወለዲ ዘዕብይዎም ቆልዑ ንሪኦም ኢና ኣብዚ። መፂኦም ካብ ርሑቕ ሰላም ይብሉኻ፣ ይጎዩ፣ ይሓቕፉኻ። በቃ ኮፍ ይብሉ ምሳኻ መፂኦም ምስቶም ሓበሻ ኣሕዋቶም። ኮፍ ኣዕልሉ፣ ትግርኛ ክእሉ። ትግርኛ ከኣ ኣላምድዎ። ትግርኛ ኣላምዶ። ተማዊትካ ትግርኛ ክኽእል ኣለዎ ቆልዓ። እቲ ቋንቋ መንፈስ ኣለዎ። ቋንቋ ቀሊል ነገር ኣይኮነን። ብቋንቋ እዩ ኩሉ ነገር። ማይ ክሰቲ እየ፣ ማይ ኣጆኻ። ወክንሰቲ ኢና ማይ። ኤኮ። ክንደይ ግዜ ዳ ፖለቲካ ምኒን ክንብል? እዚ ጠቅም እዩ። ጠቅም እዩ ዘረባ እዚ። ትግርኛ ክኽእል ኣለዎ ቆልዓ። ትግርኛ ኣክቹዋሊ ትግርኛ እኳ ሓቂ ዘረባ በቲ ሓደ እውን ኩሉ ወዮ እንዲ ኮይንና ትግርኛ ክኢሉ እውን ኣብዚ ክሰምዑ ዘይግብኦም በዓለገታት ክሰምዕ ክእል እንድዩ። ግን ደሓን ይሓይሽ፣ ይሓይሽ። እንታይ ደኣ እሞ ከምኡ ኢልና ዶ ደኣ ክንጠፍእ ኮይንና እምበር ክንደይ በዓለገ ቆልዓ ክሰምዖ ዘይብሉ ዘረባ ዝዛረቡ እንዶ በዚሖም። እሱ ከኣ ኣሎ ሽግር። ግን ደሓን ምስ ኩሉ ብድሆታቱ ደሓን። ስለዚ እዚታት እዩ ብዛዕባ ማሕበራዊ ህይወት ተዘራሪግና እንዲ። ማሕበራዊ ህይወትና ስደት በዓለገ ዘራሪግና። ግን ንቃለስ። እንታይ ደኣ ክንገብር? ንቃለስ እስኪ። ንቃለስ እምበር ስደት ደኣ ተፃዊትልና እኳ እዩ። ስደት ተፃዊትና። ኣብ ስደት ዝወለድካዮ ቆልዓ እኮ ጋይስ እኮ ዘረባ ስኢና፣ ዘረባ ጸሊእና እምበር ካብቶም 90 ፐርሰንት ኣብ ስደት ንወልዶም ዘለና ቆልዑ እኮ ጋይስ ካብኦም እኮ ውሑዳት እኮ እዮም ናትና። ስደት እኮ ውሑዳት እኮ እዮም ደቅና እምበር ኩሎም እኮ ምስ ጎበዙ እኮ በቃ ቻው እኮ እዮም ድብሉኻ። ምስ ጎበዙ ሁ ኣብኣ ከለዉ ግደፈና እስኪ ይብሉኻ። ከይደ ኣለኹ እንታይ መከራ። ንሕና ኸኣ ክሳብ ዕለተ ሞትና ንስድራና ንኣልታ። ዋዕ ጅግና ወለዶ ክሳብ ዝመውት ሓፍቱ ሓዉ ቤተሰቡ ብል። ስደት ንወልዶም ቆልዑ ደኣ እንታይ? ደሓን ኣጆኻ፣ ኣጆኻ ደሓን፣ ደሓን ደሓን ኣጆኻ ደሓን። ኣይትዋሃዩ እስኪ፣ ክሓልፍ እዩ፣ ክሓልፍ እዩ። ኣታ እንታይ እያ ትብል ደላ ኣብዚኣ? ገለ ሰባት ክትፀርፎም እንዲዮም ደተባብዑኻ። እንታይ ድብል ኣሎ እዚ? ፈርተኪያ ዶ ገለ መለ ሃተፍተፍ እስከ ኣይትበሊ ስቕ ኢልኪ ተጓሓፊ። ገሊኹም ክትፅረፉ ደስ እዩ ዝብለኩም። እንታይ ማለት እዩ እዚ ሕጂ? ኣባኻ ጥራሕ እዩ ትብል። ኣነ እኮ ኣይወለድኩን፣ ኣነ እኮ ኣይወለድኩን። ደለን እንዲ መሲልኪ ቋሓማ። እንታይ እዩ ገሊኡ ሲ ስእሊ ደኣ የብልኩም እምበር ኣነ እዞም ገሊኹም ስእሊ ዘለኩም ኣይትዳፈሩኒ። ግደፍ ኣይተርስነኒ። ኢኻ? እንታይ? ጓል ሰብ ኣጥኒስካ በሃል ኣሎ። እንታይ? ዋ ሰማዕኮ እኮ እየ ተዛሪበ። እቲ ሕልኩስ መዓዲ ዲኹም ኢሉ ነጊርኪ? ገዛውቲ ሙሉእ እዩ ፈሊጡ። ጓል ሰብ ከም ዘኽበብኩስ ገዛውቲ ሙሉእ ፈሊጡ ዶ ክትብሊ ዘለኻ? ዋ። ጓል መን ምዃና ከ ፈሊጦም? እሳ ኸዓ ጽንሕ ኢሎም ፈልጥዋ። በለ ስምዕኒ፣ እዛ ሰብ እዚኣ ዝኾነ ዘረባ ክሰምዕ የብላን። እዚኣ ክትሰሚዓ ጸገም እዩ። ከመይ ውዒልኩም? ሉል ጓለይ፣ ኮፍ መበሊ እስኪ ምጽእለይ ኣብዚኣ። በቃ ጓለይ። ኤርምያስ፣ ኣንታ ንዓኻ እንዴ እንታይ ኢኻ ተባዕቢስካለይ? ግዳ ናባኻ እየ መጽየ። ናባይ ዳ ተደሊኺ መጺኺ? ጽቡቕ፣ ጓል ኣጥኒስካ ሰሚዐ። ኦኬ፣ ሕራይ። ጓል ከም ዘጥነስኩስ ክተረጋግጻልኪ እንዲኺ መጺኺ ናብዚ? ንሱ ደኣ ኣረጋጊጸ እንዴ? እሞ ተረጋጊጽኪ እንዳ እንታይ ደሊኽን? ሓንቲ ነገር ኣብ ሓንጎለይ እናተመላለሰት ድቃስ ዝኸልኣትኒ ኣላ እሞ ንዓ ከረጋግጽ ኢለ እየ መጽየ። ሕራይ ሕተታኒ እንታይ? ጽቡቕ፣ እዛ ኣጥኒሰያ ትብል ዘለኻ ጓል ምስኣ ክትሓድር ከለኻሲ ከምዛ ዘለኻያ ዲኻ ኔርካ? ኣከዳድናይ ማለት? ኩሉ ነገርካ ዋላ ነብስኻ እምበር። ኖ ኖ፣ ብናይ መዓንዲ ነብሲ ገይረ እምበር ምስ ሓጅረት። ኣነ እምበር ምስ ሓጅረት መን ደኣ ክሓድር? ወይ እሞ ንሳሲ እናረኣየት እናሰምዐትሲ ምሳኻ ሓዲራ። ኣነሲ ወላ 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 ኣይተዋሕጠለይን። ኣይወፀለይን ዘሎ። ማይ ጌርክን ወሓጥኦ። ደቂ ኣንስትዮ ኣሕዋተይ ከምዚኣ ተተኽብራናስ እንታይ ምመሰለክን ገለ እንዳበልካ ዝመጽእ ክብረት የለን። ክብረትካ ባዕልኻ ኢኻ ትሕሉ። ሕጂሲ ኣብዚ ምዕራባዊ ዓለም ወይ ኣብዚ ኤውሮጳ፣ ኣሜሪካ፣ ካናዳ ዘለኹም ገለ በቃ ኣነ ከመይ ኮይኑ ይርድኣኒ፣ እዛ ሓዳረይሲ ነዛ ዓመት እዚኣ እንተሓሊፋ ከማን በቃ እዞም ደቀይስ ዓይኒ ዓይኖም እንዳረኣኹስ እዛ ዓመት እዚኣ ተወዲኤያስ ኣምላኽ ታይ ዘይሃበኒ ዘይብሎ ማለት እቲ ዝቕጽል ዓመት ከኣ ንሪኦ በቃ ኣምላኽ ይፈልጥ እንዳበሉ በቃ ከምዚ ከምዚ እንዳበሉ ዝነብሩ ዘለዉ ኮይኑ ይስምዓኒ። ምኽንያቱ ካብቲ ዘራርባ ካብቲ ገለ ተርኢኻዮ ብጣዕሚ እዮም ዝመሳሰሉ። በጃኽን ከመይ ይመስለክን? እንታይ ከመይ ይመስለክን? ግዴታ ከተኽብረካ ኣለዋ። ዘይተኽብረካ ተኾይና ክትፈላለ ጥራሕ እዩ ዘለካ። ንሱ እዩ እቲ መፍትሒ። I know ይፈልጥ እየ ሕጂ ኣብ ገዛኹም በቃ ንግሆ ተሲእኹምስ ብሰላም ጥራሕ ይውጻእ ዝኾነ ነገር ከይተጀመረት ዝኾነ ከይበለትኒ በቃ ዝኾነ ናብ ነገር ዝወስድ ነገር ከይተዘራረብናስ ብሰላም ተዝወጽእ ኣታ ኣምላኸይ እንዳበልኩም ተሸቑሪርኩም ተሲእኹም ናብ ስራሕኹም ትኸዱ ሰባት ኣለኹም። ህይወት ድዩ ክበሃል? እንታይ ዓይነት ህይወት ኢኹም ተሕልፉ ዘለኹም? ሶ ምፍልላይ ወይ ገለስ እቲ ዝዓበየ መፍትሒ እዩ። እቲ ዝዓበየ እዚ ንግሆ ምስ ተሳእካ ምስ ክድቅስ ገለኸ። ንጎ ዳ እንታይ ክሕፀበሉ ዳ ኣበይ ኮለል ኢለ ዘይደቂሰ ሓዲረ። ወሪድዎ ዘርኦም እሞ እንታይ ርሽን ኮይኑ እዩ ወሪድዎ እንታይ ንግሆ እንታይ ኣድልይዎ? ዋ ሸይጣን ረሽንክን ኣነ ዶ እንታይ ዋ ንዕባ ትብገብ ገለ ከይትእትዋ ናብ ገለ ገበን። ወሪድና ኣበይ ገድሊ እኳ ዘይከድኩ። ኣይከድኩን። ወይ ኣነ ካላሽ እንዳ እሞ ይሰርሐ። ሓቂ ሓሺ ኣይከድኩን። ከም ብኻ ከም ብኻ ተጋደላይ ኮይነ ነሲ። ብዙሕ ከይተኮሰን ዘርኦም። ኣበይ እሞ ኣበይ ከይደ እሞ ኣበይ እሞ ኣበይ ኩሉፍ ኩሉፍ እንዳበሎ ኣበይ እሞ ኣውሪድዎ። ማልሻ ነይሮም ክገርመኪ ከምኡ ኣነ ኣተኩሱኒ ክብሎም ደሊ ነይረ ደይ ይፈርህ። በታ ናይ ኣቦ በራሕ ኣይተኮስካን ዲኻ ዘራእቲ? ዘይተኮስኩን ኣይተኮስኩን እኳ ነ። መዓት እንዲዮም ደኣ ተኩሶም በኣ። በታ ናይ ኣቦ በራሕ ደኣ መዓት ሰባት እንዲዮም ተኩሶም ትፈልጡ? ኣይፈትዋን ከያነ ኣይፈትዋን ከያነ። ወልዊልኩም ዶ ትትኩሱላ ነይርኩም ወይስ ኣብኡ ከለኹም? ጨርቂ ኣለወን ገብሩለን እዮም። እወ ኣለወን ከምዚ ፍንጥሓ እኮ እየን ፍንጥሕወን እዮም። እወ ብጉረሻ ኢኻ እኮ ትውልውለን ዘራእቲ ብጉረሻ። እወ ገለ ኣለወን መወልወል ኣለወን። እወ ጉረሻ ጽቡቅ እዩ። እወ ኣለወን ውልውልወን እዮም። ከምዚ ከይምርታ መስለኒ። ተመሪታ እኮ ዓቐቕ ዓቐቕ እያ ትብል ዘርኦም። ወይ ዳ ክሳይ ይኸውን እቲ ሻሕ ድብል ሕዝ እደርቕ። ወላ እቲ ድምፂ ምሽ ኣሎ ዘርኦም። እወ። ተኮሰቲ ቃታ ክወፅእ ከሎ ወላ ድብል እያ ትብል ተዘይተወሊላ። ብፍላይ ብዚ ከምዚ ኣብ ጉርዒ ኮንካ ትኩሰሊኻ ድምፁ ክብርትዕ ማለት እዩ። ኳሕ ድብል። እቲ ጥይት ክኸይድ ከሎ እዩ ንዓይ ደስ ዝብለን ዘራእቲ። ደይረአ ዋ። ድምፂ እኳ ገብር። ኣይረአይን እዩ። ድምፂ ገብር። ኣይረአይን እኳ እዩ። ኣይረአይን እዩ። ውሽጡ ኣትዎ እኮ ኣይትርእዮን ኢኻ። ኣታ ድምፂ ገብር እዩ። ድምፂ ገብር። ድምፂ ገብር ዲሊ እንዱ። ዋ ሂዳ ዘይገብር ድምፂ ዳ። ዋ ዊው ይብል እዩ። ዘርኦም ሕጂ ተተኩሱ ደኣ ኢሉ መዓት ድምፂ። ኣነ ዘዝኽእላ ነይረ ናተይ ኤክስትራ ድምፂ ኣለዎ። ዋ ምበለ። ዘርኦም። እታ ዓይነይ ድየ? እውይ ጻሕተርተር፣ እውይ ዘራጊቶ፣ እውይ ዘራጊቶ፣ ምስዚኣ ደኣ ከመይ ኢልካ እዩ ከተማ ድእቶ? እውይ ኣታ ክንደይ ድየ ገይረ ካብ ዘይሪኣ? ኣታ ትፋናጣሕ ኣላ እዚኣ። ኣታ በዓላ። ኣታ እንታይ መዓት እዩ ወደይ ካብቲ ማጻጻኣስ ኣዳማምጻ። ኣብ ዓለም ደይኮንካን ግዲ። ኣታ ሓቢብቲ ንዕባ ኣብ ዓለም ካብ ዘይበሃል ክንደይ ድየ ገይረ ደለኹ የለኽን ዲኺ? ንዕባ ተገደደ ተገደደ ኣቃምም ክተብልዮ ኣለኪ ትስማት ተረዲኽን? ሻቕዋይ፣ ሻቕ ወዲን፣ ሸቓቒዋ፣ መሸንቆቓ ካብኡ ተረፈ ኸዓ ልክ ምሽ በቲ ናይ ኣዴታትኪ ዝያዳይ፣ ድራረይ፣ ሓበነይ፣ ዓይነይ ገለ ከምኡ ኢልኪ ክትጽውዒ ትኽእልን? በዓል ዛይድ በዓል ሓበን ደቂ መን እዮም? ኣቲ ደቂ ሰብ ኣይኮኑን፣ መማቕርቲ ናይ ኣስማት እዮም፣ መማቕርቲ እዮም። ርዳእኪ ድዩ? መማቕርቲ። መማቕርቲ ደኣ ሽጉርቲ ጻዕዳ ኣሎ። እሞ ንዓይ ጻዕዳ ሽጉርቲ ኣይክትብልኒ? ጉዕ በርበረ ኣሎ። እሞ ንዓይ ጉዕ በርበረ ኣይክትብልኒ? ሸውዓተ ቀመማት ከኣ ኣሎ። ከይዳ በል እንዳ ክልተ ኣፉ ኣቲ። ካብ ኣሕምልቲ ተደሊኻ ከኣ ሰደን ኣሎ፣ በርሰሜሎ ኣሎ፣ ኣዝማሪኖ ኣሎ፣ ኩሉ ኣሎ። ኣንታ ናብቲ ጀርዲን ከኣ ኣላጊሳትለይ በል። ንዕበሊ ጀርዲን ኣይኮፈሊ ደሓን። ሓራይ ቀመመይ። መዓት ወረደና ወዲ። ኣታ ምስዚኣስ ሓዳር ክገብር ወዲ፣ ኣነስ እንታይ መዓት ወረደና ወዲ። ሓዳር ክገብር እየ ምስ እንታይ መዓት እዩ ወደይ። ሓዳር፣ ባ። ምስ መን ክትምርዓ? ከምኡ ደይኮነን። ኣነ ከምኣ ኣይኮንኩ። መን ኣፍቂዱ? መን? ኣነ ኢለ? ንዓይ ረኣዮ ኢሎም ሰዶም ንኽርእየካ ከኣ መጽየ። ዋ፣ ምርኣይ ድዩ? ዋ፣ ምርኣይ ደኣ ቅበሎ። ክትሽይፍኒ ኢኺ መጺኺ ማለት። ታሽፈካ? ክትሽይፍኒ ደኣ ክንሸያየፍ፣ ክትጥምትኒ ክጥምተኪ ማለት እኮ እዩ። ንዕበሊ ሸይፍኒ ጉዕድ። ሕጉፈካ። እሰ። ሸይፍኒ በል። ሸጉፈካ። ሸጉፈኒ በል ስኻኻ። ሸጉፈኪ። መን ይመስል? ዋ፣ ለተብርሃን ብጥሪኣ። እንታይ ሸይፍኪ? ዋ፣ ኣብ ዓለም ብጉንዱ። ጸዳለይ ተገጠምኪ ሓሪፍ እንዲኺ። እም? ብዘረቆት ሓሪፍ። ሓሪፍ ዘሪቓትና ኣብዚ ከባቢ። ጉምናሪ። ውተኒኒ ይስማዕ። ኣቲ ሓራይፍ ዘርቁና ኣለዉ እቶም ሰባት። ውዲ ዘረቆት ሓሪፍ። ተኒኒ ዓርከይ ኣባላትና ክንእክብ ኣለና። መዓት ሓራይፍ ፋሕ ኢሎምና ኣለዉ። እው ፋሕ ዝበልካ ሓሪፍ ተጠርነፍ ኣብ ሓደ። በዚ ኣጋጣሚ እዚ ፋሕ ዝበልካ ሓሪፍ ተጠርነፍ ኣብ ሓደ። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረድአካ። ኣይገርመኩም? ክሳብ ክንድዚ ርሕቀት ድንቁርና እዩ ዘለዋ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክበኩም፣ ሓጻር ምኽሪ ክበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጽ ዝብለኩም ተለኽዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኽዓትኩም ቀልጢፍኩም ዓይንኹም ክፈትዎ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር ክሕግዘኩም እዩ። ጃምፕ ዶ ጌርያ እዛ ዘረባ? ካበይ ናበይ? ካብ ሳንጹ ናብ ሳንዱቕ፣ ካብ ሳንዱቕ ናብ ስንዝዋንጹ። ተሞይታ ከምቲ ልሙድ። እበር መቕበሪ ክሰደልኩም እዩ ባዕለይ፣ ጸገም የለን። መቕበሪ ንኹላትኩም ክምውለኩም እየ። ንኺድ። ሚኪ! ኣታ ሚኪ! ተባዕታይ ዝኾንኩ ወዲ ኣነ። ወዲ ምዃንካ ሪአ ሪአካኒ ዘሎ። ግብረ ሰዶም ኣለዉ ድዮም ምሳኻ? የለን ምሳይ፣ የለን፣ የለን። የብልናን። ዋ፣ ርኹስ። ወዲ ኪሮስ እዮም ዝብልዎ ኣብ ዴንማርክ ዝነብር ድዩ? ኣይኮነን፣ ሚኪ፣ ሚኪ፣ ኣብ ስዊዝ ዝነብር ሚኪ ኣምቸ። ዋና ኣመንዝራ እዩ በቃ። ኣመንዝራ፣ ዕሉል ኣመንዝራ እዩ። ህሞ ኣመንዝራ እንተኾነ እንታይ ደሊኻ? ክርጉም ጎልያ። ኣንታ ከመይ መድሃኔ ዓለም ኣብ ጉድጓድ ይረግርካ? ዋ፣ ንወዲ እንዳረኣኻ እንዳሰማዕካ ንወዲ ኣይ ባህልና፣ ኣይ ክስታይና። ዋ፣ ንወዲ እንዳረኣኻ? ዓይነይ ዕሚተይ ትርጉመሉ። እሺ፣ ዓይንኻስ ዕመትካዮ፣ ኣፍንጫኻ ከ እንታይ ትገብረሉ? ኣንታ ርኹስ። ኣጎንቢዐ ማስኬራ ገይረ ክለኽፍተሉ እየ። ኣምላኽ ክቕየመካ እዩ። ኣፈወርቂ፣ ስጋ ኣደይ ኢለ፣ ስጋ ኣደይ ኢለ፣ ኣምላኽ ክቕየመካ እዩ። ኣንታ ርኹስ ሰብኣይ፣ ኣምላኽ ክቕየመካ እዩ። ንኣና ግዳይ ትግበረና፣ ኣብዚ ግዳይ ትግበረና፣ ግዳይ ትገብረና፣ በቲ እንደገና ድማ በዚ ተስቅጥ። እንታይ እዚ? ያ ሚኪ፣ ኣነ ጉዳይ ኣይገበርኩኻን፣ ደሓር ከኣ ኣይጽቆጥኩን። ብነብሱ ርኹስ ኮይኑ ሰብኣይ ምኻድ ኣብይኒ እምበር ኪድ ይብሎ ኣለኹ። ኣታ ሰብኣይ ኪድ፣ ኪድ ይብለካ ኣለኹ። ክድርጉመሉ እየ። በቃ፣ ብሓቂ ክንብለኩም። ኣነ ጥላ፣ ጉኑፍ፣ ኤክስ፣ ፋይልካ ተቐዲዱ ኣሎ፣ ኣንታ ጉኑፍ። ዋ፣ ሚኪ፣ ኩልኹም ተጠንቀቑ በሎም እዞም መንእሰያት። ኣፈወርቂ መፂኡ ኣሎ፣ ኩልኻ ተጠንቀቕ። ኩልኻ ንዓኮርካ ሓሉ በሎም። ኩልኹም መመሸኒትኩም ሓሉ፣ መመሸኒትኩም ሓሉ። እታ እዚ ከዓ መሸኒት ይብላ ኣሎ። ኣታ ብዓኮርኩም በሎም። ኣታ ኣብዚ፣ ኣታ ስራሕ ብሰንኮም ክንገድፎ ኢና። ባዕ! ኣሽንኳይ ንስኺ ገጃፍ ማዕኮረ፣ ኣሽንኳይ ንስኺ ገጃፍ ማዕኮረ፣ ክንደይ ዘይረኣና ንሓዳሙ ኣስመርያ፣ ክንደይ ዘይረኣና ንሓዳሙ ኣስመርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ክንደይ ዘይረኣና ንሓዳሙ ኣስመርያ፣ ክንደይ ዘይረኣና ንሓዳሙ ኣስመርያ። ንዓናይ ትብለኒ በቲ ሕጻ ሕጻ፣ ንዓናይ ትብለኒ በቲ ሕጻ ሕጻ፣ ቆልዓ መሲልዋ ኣታ ዘየርህፃ፣ ቆልዓ መሲልዋ ኣታ ዘየርህፃ። ንዓናይ ትብለኒ በቱ ድንኩል ድንኩል፣ ንዓናይ ትብለኒ በቱ ድንኩል ድንኩል። ቆልዓ መሲልዋ ኣታ ዘየንኩል፣ ቆልዓ መሲልዋ ኣታ ዘየንኩል። ኮሊለ ሃሊለ ወዲ ተወሊደ፣ ኮሊለ ሃሊለ ወዲ ተወሊደ። ፊልም ምበልክዎም ካብ ኩሉም ኣብሊፀ፣ ካርሚ ምበልክወን ካብ ኩለን ኣብሊፀ። ቀዳመይቲ ስእለይ ንወርሒ ፕሮፋይልካ ትቕይሮ። ካልኣይቲ ከዓኒ ሓፊሽ ትእዛዝ ጥራይ ይህበካ ሰብ። ሃብኒ፣ ሃብኒ፣ ማሽ። ሲንግል እንዲኻ ዘለኻ፣ ከም ደስ ዝበለኒ፣ ሶ። ሲንግል እየ፣ ሲንግል፣ ፍሪንጭት ዘለዎ ሲንግል ከማን። ብእውነት። በቃ፣ ን2 ደቂቕ ፍቕርኻ ትገልጸለይ ኮፍ ኢልካ ኣብዚኣ። ኦኬ፣ ራይት። ሳልሰይቲ ኸዓ ናተይ ስእሊ ጌርካ ጽባሕ ቪድዮ ሰሪሕካ ትወድ። ዋ፣ ኖርማል፣ ሕጂ እዛ ቪድዮ ሰሪሐ ናትኪ ስእሊ ገይረ ክወድ። ቆሪፀ ድየ? ቤብ፣ መስመር ክሕምቕ ኣሎ። ሕጂ ዶ ሓይሽ፣ ወይ፣ ወይ፣ ሕጂ ዶ ሓይሽ፣ ሕጂ ዶ ሓይሽ፣ ከርተም፣ ሕጂ ዶ ሓይሽ። ያላ፣ እስከ ያላ፣ ያላ፣ ያ ሰሓቢ፣ ጽንዕ በል፣ ባርየኪ ኣነ። እንታይ ተቐፂዕካ? እንታይ ተቐፂዕካ? ተቐፂዐ እኮ ኣነ ዳ ኢለኪ፣ እንታይ ዝበሃል፣ ስእሊ ናህኪ ገይረ ክሰርሕ ቪድዮ። እወ፣ ናይ ፍቕሪ ኢኻ ከዓ ሰርሕ፣ ስኢልካ ደርፊ ኣይትሰርሓለን። ሓደ ነገር እምልከት ኣለኹ መንፈሳዊ ዓለም። ሓደ ነገር ክምልከት እንከለኹ ኣብ መንፈሳዊ ዓለም ሰርች ክብል እንከለኹ ኣብ ኤርትራ ሓንቲ ፌሞስ ዝኾነት ኣላ ደራፊት። ሓንቲ ፌሞስ ደራፊት ኣላ ኣብ ኤርትራ። ፕሮፌሳ። ሓንቲ ፌሞስ ደራፊት ኣላ ኣብ ኤርትራ። መንፈሳዊ ዓለም ሰርች ምስ ገበርኩ ንዓ ይሪኣ ኣለኹ። ንዓ ክሪኣ እንከለኹ ኩሉ ሰብ እዩ ዝፈትዋ። ሚለን ትበሃል ጓል ሪኣ ኣለኹ። መን? ሚለን ትበሃል። ፕሮፌሰር! You are too much! ጓለይ። AKA ባዙካ! ኤይ! ሚለን ጓልካ እያ? ጓለይ እያ ሚለን። ሻርፕ ሹተር!